ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 24 ክፋል። እቲ ቤና ስእሊ እናሰኣላ ከሎ፣ ዝኣዘዛ እታ ካሜራ ከይትሃድም ግዲ ፈሪሓስ፣ ኣድህቦኣ ምስ ካሜራ ጥራሕ እዩ ነይሩ እዩ እኮ ኢልዋ። ኣምበር ካብ ሕቑፊ ናታን ወጺኣ፣ ከም ህቦብላኣ ኣእዳዋ ሓፍ ኣቢላ ንኽትሃርማ ናብ ሊዛ ከደት። እንተኾነ፣ ኣማ ቅልጡፍ ግብረ መልሲ ብምርኣይ ኣእዳው ኣምበር ሓዘተን። እንታይ ትገብሪ ኣለኺ? እስከ መዓንጣ እንተለዋ፣ ነቲ ዝበለቶ ሕጂ ትድገሞ? ኣምበር ኣእዳዋ ካብ ኢድ ኣማ ስሒባ እናውጸአት ፈከረት። ኣማ፣ ኣብ መድረኽ ተሓጋጋዚተይ ኮይንኪ ብምቕራብኪ ሕጉስቲ ዘይምዃንኪ ይርድኣኒ እዩ። እንተኾነ ጸሊም ጌርኪ ስለ ዝነበርኪ ምርጫ ኣይነበረክን። ምኽንያቱ ስኺ ነቲ ጻዕዳ ክዳን ስለ ዝሰረቅክዮ። ሊዛ ካብቲ ዝነበረቶ ንኣማ ንኽትከላኸለላ ናብ ቅድሚኣ ወጸት። ኣምበር፣ ግዜ ልዕሊ እዚ ምሳኺ ከጥፍኦ ኣይደልን እየ። እቲ ፎቶግራፈር ምስ መሳርሕቱ መሲጥክዮም ዲኺ ወላ ተስፋ ኣቑሪጽክዮም ዝግድሰኒ ኣይኮነን። ዝመጽእ ረቡዕ እቲ ውጽኢት ምስ ወጸ ርእይቶ ህዝቢ እንታይ ይመስል ክንሪኦ ኢና። ጸገም የለን። እቲ ውጽኢት ምስ ወጸ እታ ሓቀኛ ሞዴሊስት መን ምዃና ክትፈልጢ ኢኺ። ኣምበር ብሕርቃን እናተዛረበት ነቲ ናይ ስነ ጽባቐ ንብረት ሒዙ ዝነበረ ጠረጴዛ ኣእዳዋ ሰዲዳ ምስ ሃረመቶ ናብ መሬት ወደቐ። ጠራሙዝ ተሰባበረ። ገለ ካብቲ ስብርባር ንእግሪ ኣማ ሃረማ። ብቐጥታ ካብ እግራ ደም ተራእየ። ሊዛ ብሕርቃን ተፈንጀረት። ኣምበር ጽልልቲ ዲኺ? ንእግሪ ኣማ ሃሲኽያ። ዋጋ እግራ ክንደይ ምዃኑ ትፈልጢ ዲኺ? ሕጂ ይቕሬታ እንተዘይሓቲትኪ ኣይክትወጽያን ኢኺ። ይቕሬታ? መስሓቕ ሸረፋት ከም ዝተዛረበት ኣምበር ንሊዛ ጠመተታ። ዋ! ኣውሪዱለይ። ትሓልሚ ኣለኺ በጃኺ ኢለኪ። ሊዛ። ነታ ንኽትምልስ ኣፋ ዝኸፈተት ሊዛ ኣማ ደው ኣበለታ። ይቕሬታ ናይ ኣምበር ኣየድልየናን እዩ። ነቶም ናይ ድሕነት ካምፓኒ ደውሎም። መጺኦም ብዓይኖም የረጋግጹ። ነዚ ጉዳይ ብሸለል ኣይክሓልፍዎን እዮም። ነዚ ሓደጋ ዘውረደለይ ሰብ ባዕሎም ክተሓሓዝዎ እዮም። ስለዚ ዘድክም ምኽንያት የብልናን። ገጽ ናታን ተጸወገ። ብዛዕባ ምንታይ ኢኺ ትዛረቢ ዘለኺ? ብዛዕባ እግረይ። ንእግረይ ድሕንነት ኣትየሉ ኣለኹ። ብጣዕሚ እዩ ከማን ክቡር። ይቕሬታ እንተዘይሓቲታትኒ፣ ንዓ እምበር ንዓይ ጸገም የብሉን። እዚ ጉዳይ ነቶም ካምፓኒ ክገድፈሎም እየ። ኣማ፣ ማዕረ ክንድኡ ተንኮለኛ ትመስልኒ ነበርክን። ናታን ተቖጥዐ። ኮነ ኢላ ንዘይገበረቶ ከመይ ኢልኪ ከምኡ ትብሊ? ኮነ ኢላ ኣይኮነትን ክብል ምስ ሰማዓቶ፣ ናይ መመላኽዒ መትሓዚ ጥርሙዝ ኣልዒላ ኣብ ቅድሚ ኣምበር ሸዋሕ ኣበለቶ። ብቐጥታ ንእሽቶ ንጣር እቲ ጥርሙዝ ንእግሪ ኣምበር ሃረሞን ንእሽቶ ደም ኣድመያን። ጽቡቕ ኣለኻ። እዚ እውን በጋጣሚ ካብ ኢደይ ሸተት ብምባል ዘጋጠመ እዩ። ኮነ ኢለ ኣይኮንኩን። ኣምበር ብስንባዴ ንእግራ እናረኣየት ኣብ ዝነበረቶ ደረቐት። ጸኒሓ ተንኮል ሓዘል ክምስታ ኣብ ገጻ ተገተረ። ነትሕዝ ዶ? ዝመጽእ ረቡዕ ውጽኢት ናብ ህዝቢ ክዝርጋሕ እዩ። ርግጸኛ እየ ተዓዘብቲ ብኣይ ዓበድበድ ከም ዝብሉ። እንድሕር ደኣ ብኣይ ተመሲጦም ዓበድበድ ኢሎም፣ ጠቕሊልኪ ከም ናይ ኢንዱስትሪ ሞዴል ንዘለኣለም ትእለይ ዶ? ኣማ ንእሽቶ ክምስ ኢላ መለሰትላ። ንነብስኺ መን ዲኺ ትሓስብያ? ኣነስ ብሰንክኺ ካብ ኢንዱስትሪ ሞዴል ክእለ? ዋው! ንነብስኺ ብጣዕሚ ኢኺ ኣጋኒንኪ ትርእያ። ኣማ ንሊዛ መሪሓታ ነቲ ክፍሊ ገዲፋቶ ወጸት። ልክዕ ማዕጾ ብድሕሪኤን ምስ ዓጸውኦ፣ ኣምበር ብቁጥዐ ክትውጭጭ ሰማዓኣ። ወይ! ይቕሬታ ኣማ፣ እዚ ጉዳይ እዚ ኣንፈቱ ትሒዝዮ። ርእይቶ ናይቲ ፎቶግራፈር ክደግሞ ኣይነበረንን። ሊዛ ተዛረበት። ወላ እውን ቃላት ዳንኤሎ እንተዘይደግምዮ፣ ኣምበር መናገሪ ዝኾና መገዲ ሃሰው ካብ ምባል ኣይመዕረፈትን። ጥራሕ ንዝመጽእ ረቡዕ ንጸበ። እቲ ውጽኢት ዳባ ጉንዲ ተረዲእኒ ዘሎ? ሊዛ ተነበየት። ኣማ ካብ ህንጻ መጽሔት ሰክሪት እናወጸት ኣብ ቦታ ፓርኪንግ ንሚያ ኣብ ውሽጢ መኪናኣ ኮፍ ኢላ ረኣየታ። ሚያ ፔትሮ መኪናኣ ድሕሪ ምትሓት ንኣማ ካብ ላዕሊ ክሳብ ታሕቲ ብጽልኢ ጠመተታ። ቁሩብ ጥራሕ ተጸበይ። ኣብታ መጽሔት ሰክሪት ዓወት ኣምበር ዘቃልሑላ መዓልቲ ንዘለኣለም ካብዚ ኢንዳስትሪ ክትስወሪ ኢኺ። ኣብ ልዕሊ ኣምበር ዓቢ እምነት ዘለኪ ኢኺ ትመስሊ። ኣማ ረጊኣ መለሰትላ። ምናልባት ብቑጽሪ ማዕረይ ዝተዓወተቶ ዓወታት የብላን ይኸውን እዩ። እንተኾነ ኣህጉራዊ ተመክሮ ስለ ዘለዋ ዝያዳ ኣብ ብሉጻት 10 ሞዴላት ንኽትሕረ ዝዓበየ ተኽእሎ ኣለዋ። በቲ ካልእ ንስኺ ክብርኺ ዝተቐንጠጠት ሰብ ኢኺ። ምሕረት ብዘይህቡ ቃላት ተዛረበት። ከምኡ ድዩ ዝኸውን ዘሎ? ኣማ ንዝስዕቡ ቃላታ ትሓስብ ዘላ እንክትመስል ንኻልኢታት ኣጽቀጠት። ምናልባት እኳ ሓቂ ክትኮን ትኽእሊ ኢኺ። እንተኾነ ካብ ውጽኢት ምጽባይ ዝሓልፍ ኣማራጺ ዘለና ኣይመስለንን። ሚያ ናይ ምልካ ሓይሊ መመሊሱ ይግንፍል ነበረ። እንተኾነ ግብረ መልሲ ኣማ ንድሌታታ ዘራጉዱ ክኾኑ ኣይከኣሉን። ኣፍጢጣ ጠመተታ። ስምዒታታ ንኽጭፍልቓ መመሊሶም ደፋፍእዋ። ኣማ ካብ ቁጽጽራ ወጻኢ ብምዃና ሓረቐት። ክትቆጻጸራ ትኽእል ብዘይምህላዋ ፍርሒ ክስዕርራ ጀመረ። ክትቆጻጸራ እንተዘይክኢላ ዘይትግምታ ሓደገኛ ሰብ ክትኮና እያ። ንሓደ ሰብ ጠቕሊላ ከም ዘይትስእ ጌራ ምስ ደቆሰቶ እያ ሩፍ ትብል። ሚያ ሃንደበት ካብቲ ደው ኢላትሉ ዝነበረት ፓርኪን ጎማ ማኪና ሕጺጽ እናስምዐ ትኪ ጋቢዛተን ተመርቀፈት። ኣማ፣ እዛ ሰብ ገለ ማናት ኢለ ከይሃልዋ ኣይክተርፍን እያ። ሊዛ ብሸቐልቀል ተዛረበት። እንተተኻኢሉ ካብ ከባቢኣ እንተረሓቕና እዩ ተመራጺ። ጨፍሊቓ ክተደቓቐና ኣይጸለአትን ጸኒሓ። ኣማ መለሰትላን ቀጸለትን። ብሰንኪ ናታን ከም ዝጸልኣኒ ርዱእ እዩ። ኣብ ርእሲኡ ነቲ ታህዲዳት ዘይደሃለሉ ብምዃነይ ጽልኢ ተራቢሑ ኣሎ። ምናልባት ኣብ ዘሎ ህልኽና እንተዘይተዓዊተ፣ በቲ ዘለዎ ሓይሊ ናይዚ ኢንዳስትሪ መጻኢ ከይትጸልዎ የሰክፍ እዩ። ፈጺሙ ዘይከውን እዩ። እቲ ፎቶግራፈርን ጉጅልኡን ዝበልዎ ሰሚዕኺ ኢኺ። ብልጽቲ ኢኺ ኔርኪ። ብዘይ ብኡ ኤሪክ ከም ዘለካ ኣይትረስዒ። ኤሪክ ምስ ተላዕለ፣ ድሕሪ ስእሊ ምውዳኣ መጺኡ ንኽወስዳ ከም ዝተረዳድኡ ዘከረት። ካብ ናይ ኢዳ ቦርሳ ሞባይል ኣውጺኣ ደወለትሉ። ኤሪክ እናሰሓቐ ንድሕሪት ክትጥምት ሓበራ። ልክዕ ብድሕሪኤን ሊንኮን ዝዓይነታ መኪና ኣብ ትሕቲ ገረብ ክትጽበየን ረኣየኣ። ኤሪክ ኢዱ ኣብ ትሕቲ ኣፍልቡ ኣጣሚርዎን ብህድኣት ኣብ መኪንኡ ተጸጊዑ ነበረ። እቲ ለቢስዎ ዝነበረ ንኣካላቱ ሰጥ ኣቢሉ ዝሓዘ ፎኪስ ባድላ ዝዓይነቱ ክዳን ንጭዋዳታቱ መስትያት ነበሩ። እቲ ምፍትሑ ስኢኑ ዝነበረ ገጹ ንኣማ ምስ ረኣየ፣ ወላ እኳ ፍሽኽ ኣይበል፣ ፍኹስ በሎ። ኣማ ከም ወትሩ ነታ ኣብ የማነይቲ እዝኑ ዝነበረት ጥረ ጠመተታ። ንመልክዑ መሊሳ ድምቀት ስለ ትውስኸሉ ኣዝያ እያ ትፈትዋ። ዘይተሓሰበ ኣዒንታ ሰለምለም ክብላ ጀመራ። እዚ ምእማኑ ዘጸግም ሰብኣይ በዓል ቤታ እዩ። ካብታ ዝተመርዐውላ ዕለት ኣትሒዙ ዝኽእሎ ዘበለ እናሓገዛ ሕልምታታ ንኽሰምረላ ምስ ጸዓረ እዩ። እዚ ኩሉ እናረኣየት ኣቓልቦኣ በቲ ዝወደቐ ኮኾብ ስለ ዝተሰረቐ ክሳብ ጸሓያ ትዓርብ ድያ ክትጽበ ዘለዋ ኣተሓሳሰባ። ደሓን ዲኺ? ነቲ ናብ መቓብር ዝተቐየረ ዝመሰለ ገጻ ኣስተውዒሉሉ ሓተታ። ኣማ ብዘይ ቃላት ርእሳ ነቕነቐት። የፍቅረካ እየ ዝብሉ ቃላት ካብ ጎረሮኣ ክሓልፉ ኣይከኣሉን። ብሰንኪ ጽዑቕ ስራሕ ደኺምኪ ዲኺ? ኤሪክ ካብ ላዕሊ ክሳብ ታሕቲ ንኸረጋግጽ ጠመታ። ነቲ ኣብ እግራ ዝነበረ ህራም ረኣዮ። ብሕርቃን ጭዋዳታቱ ተጋታተሩ። እንታይ ኮንኪ? ሊዛ ክትገልጸሉ ኣብ ዝተበገሰትሉ ኣማ ቆረጸታ። ኤሪክ፣ ገዛ ንኺድ እሞ ክነግረካ ዝደለኹ ጉዳይ ኣለኒ። ኤሪክ ገለ ነገር ከም ዘጋጠመ ተረዲእዎ፣ ወላ እኮ ንሊዛ ይጠምታ፣ ክሳብ ኣማ ትነግሮ ክጽበ ወሰነ። ክሳብ ገዛ ዝበጽሑ ኣማ ዝኾነ ቃል ኣይተዛረበትን። ገዛ ምስ በጽሑ፣ ኤሪክ ናብ መደቀሲ ክፍሎም ወሲዱ ናውቲ ቀዳማይ ረድኤት ቀራረበ። ኣብ ቅድሚኣ ተንበርኪኹ ንቑስላ ኣጽረየላን ጸረ ባክተርያ ለኸያን። ወላ እኮ ስጋዊ ቃንዛ ንኸይገብረላ ቀስ ገይሩ ይተናኽፋ፣ ኣብ ውሽጢ ኣማ ግን ካልእ ቃንዛ ዓኾኸ። ልዕሊ እዚ ንውሽጣዊ ስምዒታ ዝጸውር ዓቕሊ ኣይነበራን። ኣእዳዋ ከኣ ሰደደትሉ። ቅድሚ ናይ መጽሔት ስእሊ ይኹን ብሓፈሻ ቅድሚ ሕጂ ከምዚ ኢላ ዓቕላ ውትፍ ውትፍ ኢልዋ ኣይፈልጥን እዩ። ቃላታ እናተቖራረጹን እናንቀጥቀጡን፣ ኤሪክ፣ ክርእየካ ከለኹ ማዕረ ክንደይ ብኣኻ ከም ዝድነቕ ክነግረካ ይደሊ። ናታን ምእንቲ ኣምበር ኢሉ ካባይ ምስ ተፈለየ ምንባር ዝኽእሎ ኮይኑ ኣይተሰማዕንን ነይሩ። እንተኾነ እቲ ጽቡቕ ነገር ጠቕሊሉ ፍቕሩ ካብ ልበይ ጸኒቱ። እቲ ፈጢሩለይ ዝነበረ ቃንዛ ጠቕሊሉ ጠፊኡ። ምሳኻ ክህሉ ጥራሕ እየ ዝደሊ። ኣብ ሓጺር ግዜ ኣብ ፍቕሪ ክወድቕ እየ ዝብል እምነት ጠቕሊሉ ኣይነበረንን። ስለ ዝኾነ ነቶም ኣብ ውሽጠይ ዝተፈጥሩ ስምዒታት ክኽሕዶም ፈቲነ። ንውሽጠይ ክንዮዚ ክኽሕዶ ግን ኣይደልን እየ። ኣብ ማቀላጽማ ቀስ ገይራ ዘርግሓቶምን ናብተን ዕንቁ ዝመስላ ኣዒንቲ ኤሪክ ጠመተት። የፍቅረካ እየ። ወናኒት ኩሉ ነገርካ ክኸውን እየ ዝደሊ። ኩሉ ነገረይ ከኣ ናይ ሓላልካ እዩ። በቃ ናይ በይንኻ። ነዞም ቃላት ዝሰምዐ ኤሪክ ብኣእዳዉ ንገጻ ሒዙ ናብ ኣዒንታ ጠመተ። ቃላታ ኣብ ርእሱ መቓልሕ እናገበሩ ኣብ ስምዒት ተዋሒጡ ቃል ኣተወላ። የፍቅረኪ እየ። ወናኒ ኩሉ ነገርኪ ክኸውን እየ ዝደሊ። ኩሉ ነገረይ ናይ ሓላልኪ እዩ፣ ናይ በይንኺ። ካብ ተንበርኪኽዎ ዝነበረ ተሲኡ ንኣማ ናብ ዓራት ተሰከማ። ኣካሎም ብስምዒት ይስነፍ፣ ሓይሊ ምስዕዓሞም ይዕምር። ኣብ ውሽጢ ኣማ ተኣጒዱ ዝነበረ ስምዒት ተቓጸለ። ኣብዚ ግዜ ብዛዕባ ናይ ሞዴል መጻኢኣ፣ ቅርሕንቲ ኣምበር ኮነ ምስሊ ቀዳማይ ገጽ መጽሔት ሰክሪት ዝሓስብ ርእሲ ኣይነበራን። ፈኸራ ሚያ ኸኣ እሞ ኣበይ ኢላቶ እያ? ኣብዚ ግዜ ዝነበረ ባህጋ ብስጋ ኾነ ብመንፈስ ምስ ኤሪክ ምህላው እዩ። ጸሓይ ናብ ዓራቶም ብዝለኣኸቶ ጩራ ምሉእ ብምሉእ ከም ዝጠማመቱ ገበረቶም። ኤሪክ ንመልክዕ ሰበይቱ ከድንቕ ንኻልኢታት ፈዚዙ ጠመታ። ነቲ ዘብለጭልጭ ዝነበረ ቆርበታ ካብ ግንባራ ጀሚሩ ንታሕቲ ተኺሉ እናተሓተ ንጨናኣ እናስተማቐረ ደጋጊሙ ክስዕማ ጀመረ። ወላ እኳ ኣማ ኣብ ጥርዚ ስምዒት እምበር ነቲ ናይታ ዝተመርዐውላ መዓልቲ ቃንዛ ክትርስዖ ኣይከኣለትን። እንተኾነ ብሰንኪ ፍርሒ ሕጂ ምስ ተቋርጾ ደጊማ ኣብ ሙሉእ ህይወታ ተስተማቕሮ ኮይኑ ኣይተሰምዓን። እቲ ጽቡቕ ስዕመት ኤሪክ ብተኣምር መመሊሱ ኣብ ስምዒት የእትዋ ብምንባሩ ንፍቕሩ ኢዳ ሂባ ንፍርሓ ስዒራ ሕቖኣ ኣጠዓዒማ ምስኡ ክትሕምብስ ጀመረት። እንታይ ትገብር ኣላ ከይተረድኣ ኣብ መንጎኦም ዝኾነ ክፍተት ንኸይትገድፍ እውን ቀስ ጌራ መንኩብ ኤሪክ ነኸሰቶ። ኤሪክ ድሌታቱ እናበረኸ ምስ ከደ ኣንቀጥቀጠን ኣዒንቱ ዓመቶን። ምስ ሕሱም ድሌቱ ሕሹኽ በላ። ኣብ ዝስዕባ መዓልታት ዝኾነ መደብ የብልክን ሓቀይ? ዘለኒ ይመስለንን። ኣተንፈሰት። ንኣሽለ ክሓታየ። ዝኾነ መደብ ንኸይትሕዘልኪ ንገርያ። ብብርኩ ተሓጊዙ ካብ ዝነበሮ ቁሩብ ሓፍ ኢሉ ናብ ኣዒንታ እናጠመተ፣ ምኽንያቱ እዘን ዝስዕባ ሰለስተ መዓልታት ካብ ዓራት ዘውርደኪ ይመስለኒ። ኣማ ዝሑል ዝተቖራረጸ ሰሓቕ ሰሓቐት። ስራሕካ ኸ? ኣብዚ ግዜ እታ ዝያዳ ስራሐይ ተገድሰኒ ንስኺ ኢኺ። ደጊሙ ከናፍሩ ኣብ ልዕሊ ከናፍር ኣማ ኣዕለቦም። ኣማ ኣካላታ ከም ሓዊ እናተቓጸለ ንኤሪክ እዝኑ ሰዓመቶ። ሃለዋታ ተጥፍእ ዘላ ኮይኑ እውን ተሰምዓ። ናብ እዝኑ ተጸጊዓ ሕሹኽ በለቶ። እንዴኻ ትጥዕም ክጥዕመካ ደልየ ኣለኹ። ልቡ ህርመት እናወሰኸት ናብቲ መከላኸሊ ዝቕመጠሉ ቦታ ኸደ። መታን ብሰንኪ ሕርስን ጥንስን ካብ ሕልማ ንኸየሰናኽላ መከላኸሊ ክገብር ይወሲኑ። ነዚ ዝረኣየት ኣማ ብውሽጣ ኣዕዘምዘመት። ንምንታይ ኣብ መደቀሲ ክፍሉ መከላኸሊ ኣለዎ? ኤሪክ ምስ ተመልሰ ቀው ኢሉ ንኣዒንታ ጠመቶም። ተግባሩ ኣብ ጥርጣረ ከም ዘእተዋ ተረድኦ። ኣነን ንስኽን ሰብኣይን ሰበይትን ኢና። ተዛረበ። ንኹሉ ግዜ ድሉው እየ። ብወገንኪ እንተዘይኮይኑ ንኻልእ ዝቐረብክዎ ወይ ተረፍ ናይ ካልኦት ኣይኮነን። ምስ ካልኦት ኣይፈጸምኩን። ንዓኺ እየ ዝጽበ ነይረ። ተመኩረይ እታ ኣብ መዓልቲ መርዓና ዝነበረ ፍርቂ ጉዕዞና እያ። ነዚ ቃላት ዝሰምዐት ኣማ ኣዒንታ ጭልምልም እናበለት ንኣካላቱ ናብ ልዕሊኣ ስሒባ ኣዕሚቓ መጥመጠቶ። ቁሩብ ቃንዛ ክገብረልኪ እዩ። ስምዒቱ ክቆጻጸር እናተቓለሰ ተዛረበ። ናብ ገጹ እናጠመተት ርእሳ ነቕነቐት። እቲ ቃንዛ ቅድሚ ሕጂ ኣስተማቒረዮ እየ። ድልውነታ ንምርግጋጽ ሓንቲ ኢዱ ብትሕቲ ክሳዳ ኣሕለፎ። ምዕጉርታ እናሰዓመ ኣብ መወዳእታስ ወሰነ። መንፈሶም ሓደ ኮነ። ኣብ መጀመርታኣ ኣብ ሙሉእ ህይወታ ዘይትርስዖ ሓጎስ ክፈጥረላ ባህገ። ኣይጸንሐን። ሙሉእ ኣካላቱ በብእንቺ ኣብ ውሽጢ እቲ ማሙቕ ኣካላታ ዝማሙቕ ኮይኑ ተሰምዖ። በዛ ናይ ዛላህመት ተመክሮኦም ብመንፈስ ሓደ ምዃኑ ማዕረ ክንደይቲ ዝጠዓመ፣ ዝመቀረ፣ ዝመችአ ምዃኑ ኣስተማቐርዎ። ካብዛ ሰዓት ብዘይ ዝኾነ ሕቶ ነናሓላልና ኢና። ኤሪክ ብውሽጡ ንርክቦም ወግዒ ኣልበሶ። ብመስኮት ምስ ተማዕዱ እታ ዝነበረት ወርሒ ኣብ ልዕሊ ገረብ ኮፍ ኢላ ዝነበረት እያ ትመስል። ኣብ ውሽጢ ቤቶም ኤሪክን ኣማን ኣብ ሕድሕድ ቀላጽሞም ተተራኢሶም ይረኣዩ። ህርመት ልብታቶም ካብ ምግላብ ዘቋርጽ ኣይመስልን። ገጾም በቲ ሒዞሞ ዝነበሩ ንጥፈት ብቕብኣት ወላህላህ ዝበለ መሰለ። ድሕሪ ምስ ሙሉእ ጸዓቱ ምቅላሳ ኣዒንታ ብኽቱር ድኻም ቋሕ ዘብል ሓይሎም ተጸንቀቖም። የእምሮኣ ካብ ኣገልግሎት ኣዕረፈ። ነቲ ኣብ ኣካላ ዝነበረ ረሃጽ ሓደ ሰብ ክውልውለላ ተረድኣ። ጽሩይ ብጃማ ቀይሩ ደስ ዘብል ስዕመት ኣብ ግንባራ ስዒሙ ንኽትድቅስ ኣመዓራርያ። በዚ ሎሚ ዝፈጸምዎ ጣዕሳ ዝበሃል የብላን። ምኽንያቱ ይግብኦ እዩ። መርዓውቲ ጎኒ ንጎኒ ተመዓራርዮም ኣብ ምድቃሶም ኤሪክ ናይ መወዳእታ ኣጥቢቑ ሓቖፋን ሰዓማን። ብሩኽ ለይቲ ሚሲስ ሮበርት። ኣማ ኣብ ዝሰዓበት ንግሆ ኣብ ቅልጽም ኤሪክ ተተርኢሳ ከላ ተበራበረት። ነቲ ብጽሒታ ዝኾነ ሰብኣያ ናብ ገጹ እናጠመተት ፍሽኽ በለት። ካብ ሕጂ ንደሓር ኢንዳስትሪ ኢንተርቴይንመንት ክንዲ ዝተሓላለኸ ይተሓላለኽ፣ ክንዲ ዝኸበደ ይኽበድ፣ ናተይ ኢላ ትጽግዖ ሰብ ኣለዋ። እምነት ልባ ሙሉእ ኮነ። ዘይተሓሰበ ሓጎሶም ከም ትምኒት ኤሪክ ንሰለስተ መዓልቲ ክቕጽል ኣይከኣለን። ብንግሆ ኣሽሊ ማዕጾ ክፍሎም ኳሕኩሐቶ። ሊንዳ እያ። ንኹሎም ኣባላት ግሎባል ምስ ኣባላት ሰክሪት ሓቢሮም ንኽምስሑ ዓዲማቶም። ብዘይ ኣማ ዘይእንገድ ምሳሕ ውጽኢት ስራሕ ንኽዝርጋሕ ሓደ መዓልቲ ጥራሕ ተሪፍዎ ነይሩ። ኣማ ኣብ ስራሓ ዕትብቲ ብምንባራ ንዕድመ ሊንዳ ነጺጋ ትዕቢተኛ መሲላ ክትረአ ኣይደለየትን። እንተኾነ ተንኮል ኣምበርን ናታንን ስለ ዘይትፈልጥ እያ እዛ ሓሳብ ቅድሚ ኩነት ኣብ ርእሳ መጺዋ። ኣማን ሊዛን ኣሽልን ልክዕ ኣብ ሰዓተን ኣብቲ ናይ ምሳሕ ዕድመ ዝተዓደሙሉ ሬስቶራንት በጽሓ። ኣምበርን ናታንን ኩሉ ሰብ ከም ዝመጸ ምስ ኣረጋገጹ ክሕጸዩ ምዃኖም ንኸበስሩ ካብ ኮፍ ኢሎሞ ዝነበሩ ተስኡ። ናታን እቲ ዜና እናበሰረ ምልኩዕን ነዊሕን ነበረ። ከምኡውን ኣምበር ኣብ ጎኑ ሕጉስትን ጽብቕትን ተባሃጊትን ነበረት። ኣጻብዕቶም ሓድሕድ ተሓላሊኹ ፍጹማት መጻምድቲ መሰሉ። ብዘይካ ኣባላት ግሎባልን ሊንዳን ካልኦት ላዕለዎት ሓለፍቲ ናይ ሰክሪት እውን ኣብቲ ናይ ምሳሕ መደብ ነይሮም እዮም። ምስ ሕጹያት ኣማ እንታይ ዓይነት ዝምድና ኣለዋ ዝፈልጥዎ የብሎምን። ኩሎም ከምቲ ግቡእ ሓፊሎም ኣጣቕዕሎም። ኣማ ሊዛ ኣሽሊ ጥራሕን ካብ ኮፍ መበሊአን ዘይተስኣ። ኣማ እንቋ ሓጎሰኩም ዳ ኣይትብልዮም እንዲኺ? ነቲ ዝተሰብረ ልቢ ኣማ ጎዲኣ ንኽትሕጎስ ሚያ ቀስቀሰታ። ብደጊኣ ክንዲ ዝተዋስአት ትዋሳእ። ሚያ ብውሽጣ ቀጸለት። ብውሽጣ ግድን ሓዚናን ተቐንዝያን ሓሪራን ኣላ። ኣማ ብዘይ ዝኾነ ቃል ተኺላ ጠመተታ። ካባኽስ እንታይ ክኽጽበ ሓሲባ ጓለይ? ድሕሪ መልሲ ምስኣና ሚያ ቀጸለት። በዚ ንርእስኺ ጥራሕ ዝሓስብ ርእስኺ ንኻልኦት እንቋ ሓጎሰኩም ክትብሊ ኸጸግመኪ። ወላ እኮ ሕጽይቲ ናታ ንበሪ፣ እዚ ግን ሕሉፍ እዩ። ኣብዚ ኢንዳስትሪ ክሳብ ዘለኻ ሓደ መዓልቲ ኩሉ ዘለኪ ክወሰደልኪ ከም ዝኽእል ኣሚንኪ ድልውቲ ክትኮኒ ኣለኪ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።